ሰላም ሰላም ተኸታተልቲ ዳሜራ ኢንተርቴይንመንት፣ ከመይ ቀኒኹም? ከመይ ኣለኹም? ከምዚ ኣነ ሰላም ዘለኽዎ ሰላም ክትህልዉ ናይ ወትሩ ትምኒተይ እዩ። እምበኣር ናብዚ ናይ ሎማዓንቲ መደብ ከብለኩም። ሓደ እዋን ሓደ ንጉስ ንቤተሰቡ ኣብ ጽርግያ ሓደ ዓቢ ደንጎላ ከም ዘቐምጡ ይገብር እሞ፣ ብድሕሪኡ ኣብ ሓደ ቁጥቋጥ ተሓቢኡ ነቲ ደንጎላ ካብ መገዲ ዘውጽኦ ሰብ እንተሃልዩ ክርኢ ተዓዘበ። ገለ ካብቶም ሃብታማት ነጋዶን ኣገልገልቲ ንጉስን ብኡ ይሓልፉ እሞ፣ ኣብ ዙርያኡ ጥራይ ዘወር ይብሉ ነበሩ። ብዙሓት ሰባት ንንጉስ ጽርግያታት ንጹር ስለ ዘይገበሮም ወቐስዎ። ወላ ሓደ ካብኣቶም ግን ነቲ እምኒ ንምእላይ ዝገበሮ ነገር ኣይነበረን። ከምኡ ድማ ሓደ መዓልቲ ሓደ ሓረስታይ ኣሕምልቲ ሒዙ መጸ። ናብቲ ደንጎላ ምስ ቀረበ፣ እቲ ሓረስታይ ጾሩ ኣንቢሩ ነቲ ደንጎላ ካብ መገዲ ክደፍኦ ፈተነ። ድሕሪ ብዙሕ ድኻምን ጻዕርን ኣብ መወዳእታ ክኣልዮ ክኢሉ። እቲ ሓረስታይ ኣሕምልቱ ከልዕል ምስ ተመልሰ፣ ኣብቲ ደንጎላ ዝነበረሉ መንገዲ ቦርሳ ወዲቑ ኣስተብሃለ። እታ ቦርሳ ብዙሕ ሳንቲም ወርቅን ካብ ንጉስ ዝመጸት ወረቐትን ዝሓዘት እያ ነይራ። እቲ ወርቂ ነቲ ደንጎላ ካብ ጽርግያ ዝኣለየ ሰብ ምዃኑ ዝሕብር ነበረ። ኣብ ህይወት ትሪኦ ኩሉ ዘጋጥመና ዕንቅፋት ዕድል ይህበና፣ ኩነታትና ንምምሕያሽ ዝሕግዝ ዕድል። ሰነፋት ድማ ከማርሩ ከለዉ፣ ካልኦት ድማ ብሕያዋይ ልቦም ዕድላት ክፈጥሩ እዮም ዝብገሱ። ከምኡ እውን ነገራት ንምፍጻም ድልውነት። ስለዚ ነፍሲ ወከፍ ጸገም ከም ዕድል ረኣዮ። ከምኡ እውን ዝሓሸ ናይ ምዃን ናይ ምዕባይን ዕድል እዩ። የቐንየለይ። እንድሕሪ ፈቲኹማ ሼር፣ ላይክ፣ ሳብስክራይብ ምግባር ቤተሰብ ኩኑ።